فيلمنا ختجمر كلا جيمسن سينتن ዝተባሃሉ ኣዝዮም ዝፋተው ሰብ ሓዳር ንላለ እዞም መጻምዲ ኣብ ቀረባ እዋን ዝተመርዐው ክኾኑ ከለው ብፍቕርን ስኒትን ተኸባቢሮም እዮም ዝነብሩ እቲ ሓይሉ ዝቕንስ ዘይመስል ፍቕሮም ንኸየንሰዓረር ንሓዳሮም መጠናኸሪ ዝኸውን ውላድ ክሳብ ዝሕጂ እዋን ኣልሾም ፍቓድ ፈጣሪ ስለ ዘይኮነ ግን ክረኽቦ ይከኣሉን ካብ ዕለታት ሓደ መዓልቲ ናይ ሕክምና ክትትል ስለ ዝነበሮም ናብ ሆስፒታል ይኸዱ እሞ ነቲ ዶክተር ውላድ ናይ ምውላድ ተስፋ ኣለና ዶ ኢሎም ይሓትዎ እቲ ዶክተር ድማ ንነዊሕ እዋን ዝከታተሎም ዝነበረ ዶክተር ክኸውን ከሎ ሕጂ ብዝገበረሉ ምርመራ ግን ተስፋ ቆሪጹ ካብ ሕጂ እንድሓር ክወልዱ ከም ዘይኽእሉ ይነግሮም ሽዑ ዞም መጻምዲ በቲ ዝሰምዕዎ ኣዝዮም ሰንቢዶም ናብ ገዝኦም ይኸዱ እሞ ሴንቲ ብሕርቃን ናብ ገዝኣ ምስ ከደት ገዛ ዓጽያ ትበኪ ጄምስ ከኣ ከምዚ ለሓዚና ምስ ረኣያ ንኸረጋግኣ ሓሲቡ ኣጆኹ ነብስኸይ ተዋድቒ ካብ መዕበይ ህፃናት ተምፂናኮ ቆልዓ ክንዕቢ ንኽእል ኢና ይብላ ሴንቲ ግን ካብ መዕበይ ህፃናት ዘምፀኻዮ ውላድ ደምካ ስለ ዘይብሉ ከም ተፈጥራዊ ውላድካ ክትሪኦ ከም ዘይትኽእልን ብተወሳኺ ድማ ኣብ ቁርፂ እዋን ማዕረ ውላድካ ክኸውን ስለ ዘይኽእል ናይ ባዕላ ውላድ ከም ትደሊ ትነግሮ ጄምስ ድማ ሕጂ እውን ከረጋግኣ ስለ ዝደለየ ኣነ እውን እኮ ልዕሌኸ ውላድ ናይ ምርኣይ ባህጊ ኣለኒ እንተኾነ ግን ፈጣሪ ተዘይፈቒድዎ ካሊእ መማረፂ ስለ ዘይብልና ዝተረጋግአ ህይወት እንዳነበርና ናብ ፈጣሪና ክንፅሊ ዘለና ይብላ ኣብ መወዳእታ ድማ ብርዕን ወረቐትን የውፅእ እሞ በጃኺ ተረጋጊኢ ፈጣሪ ውላድ እንተዝብና ከመይ ዓይነት ፀባይን መልክዕን ንክህልዎ ትምነይ ብምባል ኣብ ወረቐት ንኽትፅሕፍ ይህባ በዚ ድማ ከይሓሰብዎ ክልቲኦም ደስ ዝብሎም ባህግታት ክፅሕፉ ከለው ፈጣሪኡ ዝፈርሕ ትሕትና ዘለዎ ክልቲኦም ሙዚቃ ስለ ዝፈቱ ከምኦም ሙዚቃ ዝፈቱ ብተወሳኺ ድማ ጄምስ ኩዕሶ ስለ ዝፈቱ እቲ ቆልዓ እውን ኣካላዊ ጥንካረ ንክህልዎ ኩዕሶ ዝፃወት ቆልዓ ንክህልዎም ተመኒዮም እቲ ወረቓቕቲ ተዓፂፎም ናብ ሳንዱቕ የእትውዎ ብድሕሪኡ ጄምስ ነታ ሳንዱቕ ሒዙ ኣብ ድሕሪ ገዝኦም ናብ ዝርከብ ቦታ ይኸይድ እሞ ብፀልማት ነታ ሳንዱቕ ቀቢርዋ ናብ በዓልቲ ቤቱ ተመሊሱ ይድቅስ ለይቲ ደቂሶም እንዳሃለው ድማ ሓያል ዝናብ ክዘንብ ይጅምር እሞ ኣብ መንጎ ሓያል ናይ መብረቕ ድምፂ ሰሚዖም ሰንቢዶም ይትስኡ ሴንት ዋላ እኳ ተተባራበረት ንሳ ግን ኣብ ዓራታ እንዳተገላበጠት ንኽትታኸስ ክትፍትን ከላ ጄምስ ግን ማይ ስለ ዝፀምኦ ማይ ንኽሰቲ ይወርድ ብዝገርም መልክዑ እቲ ገዛ ጭቃ ብጭቃ ስለ ዝኾነ ድማ ንበዓልቲ ቤቱ ነቕኒቕዋ ተታሒዞም ናብ ታሕተዋይ ክፍሊ ይወርዱ እሞ ቅድሚ ዝተወሰነ ሰዓታት ሰላማዊ ዝነበረ ገዛ ብዙሕ ኣቑሑት ጭቃ ብጭቃ ኮይኑ ብተወሳኺ ድማ ሓደ ኣቑሑት ካብቲ ኩሉ ግዜ ዝቕመጡሉ ቦታ ተንቀሳቒሶም ይረኽብዎም ኣብዚ እዋን ኣብ ሓደ ክፍሊ ድምፂ ቆልዓ ይሰምዑ እሞ ናብቲ ክፍሊ ክኸዱ ከለው ብዝገርም መልክዑ ዘይፈልጥዎ ቆልዓ ባምቡላ እንዳተፃወተ እንዳደረፈ ይረኽብዎ ንሶም ድማ ነዚ ቆልዓ ምስ ረኣይዎ በዚ ፀልማት ካበይ ዝመፀ እዩ ኢሎም ኣዝዮም ተገሪሞም ምስ መን መፂኻ ኢሎም ይሓትዎ እሞ ንሱ ድማ ኣብ ድሕሪ ገዝኦም ካብ ዝርከብ ጉድጓድ ከም ዝወፀ ይነግሮም ንሶም ግን ዝብሎም ዘሎ ከኣምንዎ ስለ ዘይከኣሉ ጄምስ ናብ ድሕሪ ገዝኦም ከይዱ ይርኢ እሞ እቲ ዓንተ ወይ ሳንዱቕ ዝቐመጠሉ ቦታ ተፋሒሩ ምህላው የረጋግፅ ሴንቲ ከኣ ነዚ ቆልዓ ትሲኣ ተሓፅቦ እሞ ብዝገርም መልክዑ ሓፂባ ምስ ወደአቶ ኣብ እግሩ ዝወቐለ ኣቑፅልቲ ምህላው ትርኢ ንሳ ድማ ምስ ቀርወቱ ዝተተሓዘ ስለ ዘይመሰላ ነቲ ቆፅሊ ንኽተልዕሎ ትፍትን እሞ እንተኾነ ግን ቲመተ ክቕንዞ ስለ ዝጀመረ ፈሪሓ ተቋርፆ እዙይ ዝረኣየ ጄምስ ድማ ሓደገኛ ነገር ይመፀና ክህሉ ስለ ዝኽእል ናብ ፖሊስ ሪፖርት ክንገብር ኣለና ይብላ እሞ ናብ ፖሊስ ደው ኢሉ እቲ ዘጓነፎም ነገር ይዛረብ ሴንቲ ከኣ ናብ ድሕሪ ገዝኦም ከይዳ እንዳረኣየት ከላ እቲ ኣብ ድሕሪ ገዝኦም ቀቢሮሞ ዝነበረ ሳንዱቕ ወፂኡ ኣብ ውሽጢ ዝነበረ ትምኒቶም ዝፀሓፍሉ ወረቐታት እውን ተበታቲኑ ምህላው ትርኢ ድሕሪ ዝተወሰነ ፃኒሒት ድማ እቶም ጄምስ ደው ኢሉ ዝፀውዖም ፖላዊስ ይመፁ እሞ ጄምስ ድማ እቲ ዘጓነፈ ኩሉ ሓደ ብሓደ ክነግሮም ከሎ ንሶም ግን ከኣምንዎ ስለ ዘይከኣሉ እንታይ ዓይነት ፀወታ ኢኻ ትፃወት ብምባል ሓዲጎሞ ይኸዱ ሽዑ ጄምስ ኣዝዩ ሓሪቑ ናብ ገዝኡ ክምለስ ከሎ ብዝገርም መልክዑ በዓልቲ ቤቱ ምስ ዝሓድሽ ቆልዓ እንዳፀወተት ስለ ዝረኣያ ከምዚ ኢላ ተረጋጊኣ ስለ ዝረኣያ ተሓጒሱ ናብኦም ይሕወስ ጄምስን ሴንትን ነቲሜቲ ሽሞም ነጊሮም ንኽላለይዎ ክፍትኑ ከለው ንሱ ግን ዳዲን ማምን ክብሎም ከም ዝደሊ ነግሮም እሞ ንሶም ከዓ ውላድ ስለ ዘይብሎም ንነዊሕ እዋን ዝምነይዎ ዝነበረ ነገር ስለ ዝኾነ ኣዝዮም ይሕጎሱ በዚ ነገር ኣዝዮም ስለ ዝተሓጎሱ ድማ ናብ ደገ ይወፁ እሞ እዚ ቆልዓ ፈጣሪ ጸሎትና ሰሚዑ ዝተደደልና ውህብቶ እዩ ንሕና እውን ተንከባኺብና ክንዕውዮ እዩ ዝግብአና ብምባል ናብ ውሽጢ ከኣቱ ከለው እዚ ሓድሽ ቆልዓ ግን ኣብ ሶፋ ደቂሱ ይጸንሖም ሽዑ ጄምስ ንቲሜቲ ሓቂፉ ናብ ዓራት ይወስዶ እሞ ክልቲኦም በትረኺቦሞ ዘለው ህያብ ፈጣሪ ኣዝዮም ተሓጒሶም ዓይኒ ዓይኑ እንዳጠመትዎ የምስዩ
ንጽባሕይቱ ንግሆ ናይ ገዞም ማዕጾ ክኾዃሕ ከሎ እዞም ሰብኣይን ሰበይትን ብዛዕባ ዝቆልዓ እንዳሓሰቡ ስለ ዝሓደሩ ድቃስ ሓይልዎም ይታኸሱ እሞ ቲመቲ ተስዩ ይኸፍቶ። እዛ ናብዚ ገዛ መጽያ ትኽሕሕ ዘላ ሰበይቲ ሓፍታ ንሴንቲ ክትከውን ከላ ኣብዚ ገዛ ቆልዓ ብምርካባ ኣዝያ ሰንቢዳ ሹምካ መን ይበሃል ኢላ ተሓቶ። ንሱ ድማ ሽሙ ቲመቲ ከም ዝበሃልን ካብዚ ድሕር ገዛ ከም ዝወፀን ይነግራ እሞ ኣብዚ እዋን ግን እቶም ሰብ ሓዳር ባህሪሮም ተሲኦም ኣብ ጎኖም ወዶም ከም ዘየለ ስለ ዝፈለጡ ዳጎይ ናብ ደገ ይወፁ። ናብ ደገ ምስ ወፁ ድማ ቲመቲ ምስ ሓፍታ ንሴንቲ ምስ ብሬንዳ እንዳዕለለ ይረኽብዎ እሞ ኣዝዮም ሰንቢዶም ቀልጢፎም ናብ ውሽጢ ሒዞሞ ይኣትዉ። ብሬንዳ ናብዚ መጽያ ዘላ ኩሉ ግዜ ቀዳመ ሰንበት ሙሉእ ስድራ ተኣኪቦም ዘብዕልዎ በዓል ስለ ዘሎ ክኸውን ከሎ እኒ ጀምስ ድማ ተኸዳዲና ክንመፀኩም ኢና ኢሎሞም ናብ ውሽጢ ይኣትዉ። ሽዑ ጀምስን ሴንትን ተማኺሮም ጀምስ ቀልጢፉ ተኸዳዲኑ ናብ ደገ ይወፅእ እሞ ሴንቲ ከዓ ኣብ እግሪ ቲመቲ ዝወቐሉ ቆፅልታት ንኸይረአዩ ብኻልሲ እንዳሸፈነት ዝኾነ ሰብ ተሓቲቱካ ወዶም እየ ኢኻ ትብል ካብ ድሕር ገዛ መጽእ ኸይትብል ካብ ድሕር ገዛ ዝመጽእ ሰብ የለን ወዲ ሰብ ዝፍጠር ካብ ክልተ ሰብኣይን ሰበይትን ስለ ዝኾነ ንስኻ ድማ ወድና ኢኻ ትብሎ። በቲ ሓደ ድማ ጀምስ ናፍቶም ተኣኪቦም ዘለው ስድራ ቤቶም ይኸይድ እሞ ኣብዚ እዋን ንሱን ሴንትን ካብ መዕበይ ህፃናት ቆልዓ ከም ዘምፁን ካብ ሕጂ እንዳሓር ሰለስቲኦም ብፍቕርን ስኒትን ከም ዝነብሩ ይነግሮም። እዚ ዝሰምዑ ስድራ ቤት ድማ ጀምስን ሴንትን ቆልዓ ናይ ምምጻእ ትልሚ ስለ ዘይነበሮም ብተወሳኺ እውን ቆልዓ ንምምጻእ ናብ ቤት ፍርዲ ወረቐት ከም ዘምፁ ይፈልጡ ስለ ዝነበሩ ከመይ ኢሉ ዳእዩ ኣብ ሓፂር እዋን ተሳኺዑሎም ኢሎም ኣዝዮም ይግረሙ። ድሕሪ ንእሽተይ ጻኒሒት ድማ ሴንት ንቲሜቲ ከዳዲና ተውፅኦ እሞ ሓድሽ ምስኦም ዘዕብይዎ ቆልዓ ምዃኑ ብምንጋር ምስ ኩሎም ስድራ ቤቶም ተላልዮ። ሴንት ምስ ብሬንዳ ክዕልላ ከለዋ ብሬንዳ ታኾይንኪ ዳኢኺ ቀዲምኪ ቆልዓ ክተምፅእ ምዃንኪ ዘይነገርክኒ ብምባል ተሓታ። ሴንቲ ከዓ ተፈጥራዊ ውላድ ንምርካብ ብዙሕ ከም ዝፀዓረትን እንተኾነ ግን ንሱ ብቐሊሉ ክሳኸዐላ ስለ ዘይከኣለ ንግዝኡ ኢሎም ሃንደበት ንቲሜቲ ከም ዘምፅዎ ትነግራ። ናብዚ ምድላው ድማ ብዙሓት ወለዲ ደቆም ሒዞም መፂኦም ስለ ዝነበሩ ኩሎም ተኣኪቦም ኩዕሾን ደስ ዝብል ፀወታታት እንዳተፃወቱ ይውዕሉ እሞ ቲሜቲ እውን ሕጉስ ኮይኑ ምስኦም እንዳተፃወተ ይውዕል። ቲመቲ ምስ መሓዙቱ ኩዕሶ እንዳተፃወተ ከሎ ድማ ኣጋጣሚ ሓንቲ ጆኒ ዝተባሃለት ቆልዓ ብሽክሌታ ጌራ በቲ ከባቢ እንዳሓለፈት ይርኢ እሞ ነዛ ብሽክሌታ ምስ ረኣየ ኣዝዩ ተገሪሙ ፈዚዙ ክጥምታ ይጅምር። ኣብዚ እዋን ግን ኣቦኡ ንጀምስ ኩዕሾ ከቕብልዎ ኢሎም ናብኡ ክስንዲሉ ከለው ቲመቲ ግን ንጆኒ ክርኢ ሃኒኑ ስለ ዝነበረ ገጹ ይውቃዕ እሞ ክወድቕ ከሎ ኩሎም ይስሕቁ። ኣብ መወዳእታ እዚ ናይ ስድራ ቤት ፕሮግራም ምስ ተወድአ ድማ ጀምስን ሴንትን ንቲሜቲ ሒዞሞ ናብ ሓደ ዶክተር ይኸዱ እሞ ኣብ እግሩ ዘሎ ቆጽሊ የርእይዎ። እቲ ዶክተር ድማ ቅድሚ ሕጂ ከምዚ ዝበለ ነገር ኣጓኒፍዎ ስለ ዘይፈልጥ ኣዝዩ ተገሪሙ ካብ መዓዝ ጀሚሩ እዚ ነገር ወፂዎ ኢሉ ይሓቶም። ንሶም ድማ ንቲሜቲ ብኸመይ መልክዑ ከም ዝረኸብዎ እቲ ኩሉ ሓቂ ይነግርዎ እሞ ኣብ መወዳእታ ዝገበረ ገይሩ እቲ ቆጽሊ ንክቆርፀሎም ይሰማምዑ። ሽዑ እቲ ዶክተር መቐስ ገይሩ ነቲ ቆጽሊ ክቆርፆ ክፍትን ከሎ ብዝገርም መልክዑ ግን እቲ ቆጽሊ ጠንካራ ስለ ዝኾነ መቐስ ይሰብረሉ። ኣብ መወዳእታ እቲ ዶክተር ተስፋ ቆሪፁ ካልእ ክገብሮ ዝኽእል ነገር ከም ዘየለ ይነግሮም እሞ ንሶም እውን ወዶም ሒዞም ናብ ገዝኦም ይኸዱ። ጀምስን ሴንትን ንቲሜቲ ምስ ረኸብዎ ኣብ መንጎኦም ዝነበረ ፍቕሪ ዛይዱ ውላድ ዘይብልና ዝብል ዝነበረ ስጋኣቶም እውን ተቐንጢጡ ማዕረሰቦም ክነብሩ ጀሚሮም ኣለው። ካብ ዕለታት ሓደ መዓልቲ ድማ ንቲሜቲ ትምህርቲ ከእትውዎ ስለ ዝደለዩ ኩሉ ዘድልይዎ ነገራት ኣትሒዞም ናብ ቤት ትምህርቲ ሒዞሞ ብምኻድ ትምህርቲ ጀምርዎ። ብዝሕዝን መልክዑ ግን ኣዲኡ ሓዲጋቶ ምስ ከደት ናይቲ ክፍሊ ረበሽቲ ቆልዑ ይረኽብዎ እሞ ቲሜቲ ለዋህ ምዃኑ ምስ ረአዩ ሒዞሞ ዝመፁ ዝተፈላለዩ ምግብታት ናብ ርእሱ እንዳገበሩ ከባላሽውዎ ይጅምሩ። ኣብዚ እዋን ግን ኣጋጣሚ እታ ጆኒ ዝተባሃለት ኣብ ዝሓለፈ ብሳይክል ትኸይድ ዝነበረት ጓል ትሪኦ እሞ ነቶም ቆልዑ ህደጉ ብምባል ንቲሜቲ ተድሕኖ። ጆኒ ንቲሜቲ ሒዛቶ ናብ ዳይሬክተር ምስ ከደት ከዓ እቲ ዳይሬክተር እንመን እዮም ከምዚ ዝገበሩ ኻይሉ ይሓቶ እሞ ንሱ ግን ኣዝዩ ስለ ዝፈርሐ ጥርቅም ይብል። እቲ ዳይሬክተር ድማ ናብ ወለዱ ብምድዋል ፀዊዑ እቲ ዘጓነፈ ኩሉ ይነግሮም እሞ ወሲኹ ድማ ከምዚ ዝገበሩኻ ቆልዑ ንገረና ኢልናዮ ኣብዩና ይብሎም። ቲሜቲ ግን ንወለዱ ምስ ረኣየ ኣብ ውሽጡ ዝነበረ ፍርሒ ለቂቁሉ ንጀምስ ኣብ እዝኑ መነመን ከም ዝወቕዕዎ ይነግሮም እሞ ብዝገርም መልክዑ እቶም ንቲሜቲ ዝወቕዕዎ ቆልዑ ደቂ ሓላፊኡ ንጀምስ ምዃኑ ይፍለጡ። ሽዑ ጀምስ ንቲሜቲ ሒዝዎ ናብ እንዳ ሓላፊኡ ይኸይድ እሞ
ሓላፊኡ ድማ ኣዝዩ ምስ ሰምዐ ኣዝዩ ተቆጢዑ ንደቁ ይጸርፎም ኣዲኦም ነዞም ቆልዑ ድማ ነዚ ነገር ክተረጋግኡ ስለ ዝሓሰበት ድሕሪ ዝተወሰነ መዓልታት ንደቅና ዘዳልናሎም ፕሮግራም ኣሎ ናፍቲ ፕሮግራም ድማ ንወድኹም ሒዝኩም መንዑሞ ወድኹም ምስ ደቅና ጽቡቕ ገይሩ ክላለ እዩ በዚ ድማ ኣብ መንጎ ክልቲኦም ዘሎ ባእሲ ክቐረፍ እዩ ትብሎም ቲመቲ ድማ እታ ጆን ዝተባሃለ ዝፈትዋ ቆልዓ ናብዚ ፕሮግራም ክትመጽእ እያ ኢሉ ስለ ዝሓሰበ እዚ ዕድል ብምርካቡ ኣዝዩ ሕጎስ እታ መዓልቲ ምስ ኣኸለት ድማ ቲመቲ ናፍቲ ምድላው ይኸይድ እሞ ብዙሓት ቆልዑ ተኣኪቦም ደስ በሃሊ ፀወታታት ክጻወቱ ይጅምሩ ኣብ መንጎ ፀወታ ድማ ቲመቲ ክሕምስ ይሓስብ እሞ እንተኾነ ግን ኣብ እግርኻ ዘለዎ ቁጽልቲ ቆልዑት ንኸይርእዎም ተጠንቀቕ ስለ ዝተባሃለ ምስ ካልሱ ዘሊሉ ናብ መሐመሲ ፖል ይኣቱ ቲመቲ ናፍቲ ማይ ምስ ኣተወ ግን ኣብ ውሽጢ ኣትዩ ድንጉ እሞ ብዝገርም መልክዑ እታ ንሱ ዝፈትዋ ጀን እውን ናፍቲ ቦታ ስለ ዝነበረት ቲመቲ ናብ ውሽጢ ማይ ኣትዩ ከም ዝደንጎየ ዝተብሂላትሉ ንኽተድሕኖ ዘሊላ ናብ ውሽጢ ተኣቱ ናብ ውሽጢ ምስ ኣተወት ድማ ቲመቲ ካልሲ ከም ዝገበረት ትርኢ እሞ እቲ ካልሲ እዩ ሒዞ ጣኒዎ ዝኸውን ብምባል ካልሲ ክተውፀሉ ትፍትን ቲመቲ ግን ኣብ እግሩ ዘሎ ቆጽሊ ንኸይትርእየሉ ፈንጠርጠር ክብል ኣጋጣሚ ከይሓሰቦ ፍንጫ ይወዓ እሞ ደም ብደም ኮይና ንደገ ይወፁ ቲመቲ ድማ በቲ ዘጓነፈ ኣዝዩ ሰንቢዱ ናብ ስድራ ቤቱ ይኸይድ እሞ ጆን ዝተባሃለት ቆልዓ ካልሲ ክተውፀሉ ፈቲና ከም ዝነበረትን ንሱ ግን ከይሓሰቦ ኣብ ፍንጫኣ ከም ዝወቕዓ ነጊሩ ካብ ሕጂ እንድሓር ነታ ቆልዓ ክሪኣ ከሎ እንታይ ክገብር ከም ዘለዎ ይሓቶም ጄምስ ድማ እዛ ቆልዓ ኣብ እግሪ ወዲ ዘሎ ቆጽሊ ሪኣቶ እያ ትኸውን ኢሉ ስለ ዝጠርጠረ ካብ ሕጂ እንድሓር ንዛ ጓል ክትሪኣ ከለኻ ህደም ኢኻ ኢሉ ይመኽሮ ካብ ዕለታት ሓደ መዓልቲ ቲመቲ ኣብ ገዛውቱ እንዳተጻወተ ከሎ ንጆን ይሪኣ እሞ ናይ ኣቡኡ ምኽሪ ዘኪሩ ብጉያ ከምልጥ ይፍትን ንሳ ድማ ተረዲእዋ ደድሕሪኡ እንዳጎይት ናብ ጫካ ኣትያ ኣብ መወዳእታ ተርክቦ እሞ ክዳና ቀሊዓ ኣብ ኣፍ ልባ ዘሎ በሰላ እንዳርአየት እቲ ኣብ እግሩ ዘሎ ነገር ኖርማል ምዃኑን ንሳ እውን ኣብ ኣፍ ልባ ከም ዘሎን ትነግሮ ሽዑ ቲመቲ ተረጋጊኡ ምስ ጆኒ ጽቡቕ ክቀራረቡ ይጅምሩ እሞ ካብታ መዓልቲ እንድሓር ብሳይክላ እንዳጻወተቶ ክልቲኦም ደስ በሃሊ እዋናት ከሕልፉ ይጅምሩ ስድራ ቲመቲ ግን ናይዛ ጆን ዝተባሃለት ቆልዓ ጸባይ ስለ ዘይፈልጡ ወዶም ምስ ጆኒ ብምቅርራቡ ሕጉሳት ኣይነበሩን ካብ ዕለታት ሓደ መዓልቲ ቲመቲ እንዳተጻወተ ከሎ ኣብ እግሩ ዝነበረት ሓንቲ ቆጽሊ ትረግፍ እሞ ንሱ ድማ ሒዙዋ ናብ ገዝኡ ብምኻድ ናብ ናይ ደብዳቤ ወረቐት ኣእትዩ ጆን ዝብል ሹም ይጽሕፈላ ድሕሪ ንእሽተይ ጻኒሒት ድማ ጄምስን ሴንትን ይመጽ እሞ ኣቦኣን ሴንት ስለ ዝሓመመ ናብ ሕክምና ንኺድ ንሕተቶ ብምባል ንቲመቲ ሒዞሞ ይኸዱ ቲመቲ ናፍቶም ኣብ ሆስፒታል ደቂሶም ዝነበሩ ኣቦኣን ሴንት ምስ ከዱ ድማ ኣብኡ ምስ ዝነበሩ ካልኦት ስድራ ቤቶም ተራኺቦም ክጻወቱ ይጅምሩ እሞ ኣብ ማእኸል ዕላሎም ግን ኣቦኣን ሴንት ምስ ቲመቲ ጥራይ ክዕልሉ ስለ ዝደለዩ ኩሎም ንኽወጹሎም ይሓትዎም እዞም ሰብኣይ ንቲመቲ ስለ ዝፈተውዎ ደስ በሃልቲ ዛንታታት ክነግርዎ ይጅምሩ እሞ ቲመቲ እውን ሕጉስ ኮይኑ እንዳጻወቶምን ክልቲኦም ብፍሉይ መልክዑ እንዳሰሓቁ ንርኢ ድሕሪ ንእሽተይ ጻኒሒት ግን እዞም ሰብኣይ ሕማሞም በርቲዕዎም ምትንፋስ ኣቋሪጾም ጸጥ ይብሉ እሞ ሓኻይም እንዳተጓዩ ኣትዮም ከም ዝሞቱ የረጋግጹ ቲመቲ ከዓ በዚ ነገር ልቡ ተሴሩ ኣዝዩ ክሓዝን ከሎ ብዝገርም መልክዑ ሕጂ እውን ካብ እግሩ ሓንቲ ቆጽሊ ደሪቓ ትወድቕ እሞ ንሱ ከዓ ሓኻይም ንኸይርእይዋ ብእግሩ ረጊጹ ይደፍና ድሕሪ ዝተወሰነ መዓልቲ ንንጀምስ ቲመቲ ከምቲ ንሶም ዝምነይዎ ስፖርተኛን ኩዕሾ ተጻዋትን ክኸውን ስለ ዝደልይዎ ኣብ ቤት ትምህርቶም ናብ ዝርከብ ናይ ኩዕሶ ጋንታ ይወስድዎ እሞ እቲ ዓላሚ ግን ንቲመቲ ምስ ረኣዮ ቲመቲ ኣካላዊ ጥንካረ ስለ ዘይብሉ ናብ ጋንትኡ ከእትዎ ከም ዘይደሊ ይነግሮም ንንጀምስ ግን ቲመቲ ካብ ቁልዕነቱ ጀሚሩ ኩዕሶ ተጻዋተ ናይ ምዃን ባህጊ ከም ዝነበረ ይነግርዎ እሞ ንሱ እውን ሓቂ ተኾይኑ ክፍትኖ ይብሎም ኣብ ናይ መጀመርያ ፈተንኡ ድማ ዓላሚኡ ኩዕሶ ዳልዩ ፔናልቲ ውቃዕ ይብሎ እሞ ቲመቲ ግን ቅድሚ ሕጂ ኩዕሶ ዝበሃል ነገር ነኺኡ ስለ ዘይፈልጥ ኩዕሾ ምውቃዕ ኣብያቶ ስዒትዋ ይወድቕ ኣብዚ እዋን እቲ ዓላሚ ድማ ናብ ጋንትኡ ከእትዎ ተኾይኑ ኣብ መጀመርያ ክእለቱ ከመሓይሽ ከም ዘለዎ ይነግሮም እሞ ናብ ገዝኦም ምስ ከዱ ጄምስ ከስልጥኖ ይጅምር በቲ ሓደ ድማ እቲ ጄምስ ዝሰርሐሉ እርሳስ ዘምርት ትካል ቅድሚ ሕጂ ዝሰርሕዎም ዝነበሩ ዲዛይናት ናይ ጽሬት ጸገም ተረኺብዎም እቲ ትካል ኣብ ሓደጋ ምዃኑ ይፈልጡ ጄምስ ኣብ ስራሕ ተጨናኒቑ ስለ ዝወዓለ ናብ ገዛ ምስ መጸ ከም ቀደሙ ምጽዋት ኣብይዎ ተጨናኒቑ ይርእይዎ እሞ ቲመቲ ንኸዘናግዑ ኢሉ ከጻውቶ ይፍትን ጄምስ ግን ኣብ ሓያል ጭንቀት ስለ ዝነበረ ሓዲግዎም ይትስእ እሞ ሽዑ ሴንትን ቲመትን ተማኺሮም ናይ ሽምዓ ድራር ዳልዮም ይጽውዕዎ በዚ ድማ ጄምስ ኣዝዩ ተሓጒሱ ክረጋጋእ ስለ ዝጀመረ ምስ ስድራ ቤቱ ድራር እንዳበልዐ እቲ ዘጓነፎ ጸገም ይነግሮም ቲመቲ ድማ ፍሉይ ናይ ዲዛይን ክእለት ስለ ዝነበሮ ከመይ ገይሮም ጽቡቕ ዲዛይናት ክሰርሑ ከም ዘለዎም የማኽሮ
ንጽባሓይቱ ሴንቲ ንቲመቲ ናብ ስርሓ ሒዛቶ ትኸይድ እሞ ንሱ ድማ ብዝገርም መልክዑ ብቕርሳስ ገይሩ ንሓላፊታ ኣብ ወረቐት ይስእላ። እዛ ሓላፊት ግን ኣዝያ ኩርዕቲ ሰበይቲ ስለ ዝነበረት በዚ ነገር ሓሪቓ ንሴንቲ ብምጽዋዕ ንምንታይ ከምኡ ይገብር ኢላ ትኹርየላ። ጄምስ ድማ እቲ ቲመቲ ዝነገሮ ናይ ቅርሳስ ዲዛይን ይውድኦ እሞ ናብ ሓላፊኡ ወሲዱ ከሪኦ ከሎ ሓላፊኡ ግን ኣጋጣሚ ቴሌፎን ይዕልል ስለ ዝነበረ ወደይ ዲዛይን ዝገበረ እዩ ኢሉ ነጊርዎ እቲ እርሳስ ኣብ ጠረጴዛ ገዲፉሉ ይወፅእ። በቲ ሓደ ኸኣ ሴንቲ ንወዳ ክትከታተሎ ኸላ ኩሉ እዋን ምስ ጆኒ ከም ዝውዕል ትፈልጥ እሞ ናይ ጆኒ ጸባይ ስለ ዘይትፈልጥ ክትሻቐል ትጅምር። ብድሕሪኡ ካብ ዕለታት ሓደ መዓልቲ ዝገበረት ጌራ ንጆኒ ንበይና ረኺባ ንምንታይ ኢኺ ኩሉ ግዜ ናብ ቲመቲ ትቐርቢ በጃኺ ካብ ሕጂ እንዳሓር ካብ ዝቆልዓ ረሓቂ ትብላ። ጆኒ ግን ከምዘይ ሰምዓታ ሱቕ ኢላ መጻወቲኣ ትእክብ እሞ ደው ኢላ እንዳሃለወት ሓዲጋታ ናፍቲ ንሳ ትጻወተሉ ቦታ ትኸድ። ሽዑ ሴንቲ ብሕርቃን ናፍቲ ጆኒ ዝኸደቶ ክትከይድ ከላ ብዝገርም መልክዑ እቲ ቦታ ኣዝዩ ደስ ባህሊ መጻወቲ ክኸውን ከሎ ጆኒ ኸኣ ነዚ ገዛ ምስ ቲመቲ ኮይኖም ከም ዝሰርሕዎ ትነግራ። እዙይ ዝረአየ ሴንቲ ድማ ጆኒ ኣዝያ ንፍዕቲ ጓል ምዃናን ቲመቲ እውን ኣብ ትምህርቱ ክጉብዝን ፍሉይ ናይ ዲዛይን ክእለት ክህልዎ ዝኸኣለ ምስ ጆኒ ስለ ዝቀራረብ ምዃኑ ፈሊጣ ንጆኒ ተመስግና። ድሕሪ ዝተወሰነ መዓልቲ ድማ እቲ ኩሉ ግዜ ሰንበት ሰንበት ዝካየድ ምድላው ንምግባር ኩሎም ናይ ጄምስን ሴንትን ፈተውትን ስድራ ቤትን ይእከቡ እሞ ሴንቲ ምስ ብሬንዳ ከዕልላ ከለዋ ሴንቲ ወዶም ሙዚቀኛ ክኸውን ከም ትብህግ ትነግራ። እቲ ፕሮግራም ዝተጀመረ ድማ ብሬንዳ ቲመቲ ንክደርፍ ናብ መድረኽ ትዕድሞ እሞ ቲመቲ ግን ኣይኮነ ንክደርፍስ ከመይ ናይ ሙዚቃ መሳርሒ ከም ዝፃወት እውን ስለ ዘይፈልጥ ናብ ቅድሚት ወፅዩ ፈጠጥ ይብል። እዙይ ዝረአዩ ስድርኡ ድማ ንሶም እውን ናብ መድረኽ ይወፁ እሞ ምስኡ ኮይኖም እንዳደነሱ እንዳደረፉን ፍሉይ ብዝኾነ መልክዑ ከም ዝሕጎስ ይገብርዎ። ኣብ መወዳእታ ድማ እቲ ፕሮግራም ምስ ተወድአ ናብ ክፍሉ የብፅሕዎ እሞ ኣዝዮም ከም ዝፈትውዎ ነጊሮሞ ይምለሱ። እኒ ጄምስ ቲመቲ ከምቲ ንብህጉ ዓይነት ቆልዓ ይኮይኑልና ብምባል ሕጉሳት እዮም። ብዝገርም መልክዑ ግን ኣብዚ እዋን እውን ሓንቲ ቆፅሊ ካብ እግሪ ቲመቲ እንዳወደቐት ንርኢ። ንጽባሓይቱ ድማ ኣብ ቤት ትምህርቲ ዝካየድ ናይ ኩዕሶ ውድድር ስለ ዝነበረ ጄምስ ንቲመቲ ሒዝዎ ይኸይድ እሞ ናይዛ ጋንታ ዓላሚ ግን ቲመቲ እኹል ክእለት ኣለዎ ኢሉ ስለ ዘይኣምን ምስ ጋንትኡ ከም ዘይሓውሶ ይነግሮም። ጄምስ ኣብ ገጹ ወሲዱ ንበይኑ ብዙሕ ከም ዘሰልጠኖን ንፅወታ ዝኸውን እኹል ክእለት ከም ዘለዎን ክነግሮ ከሎ ናይዛ ጋንታ ዓላሚ ስለ ዘይኣመነሉ ግን ኣብ ቤንች ኣቐሚጥዎ። ውድድር ምስ ተጀመረ ደስ በሃሊ ፀወታ እንዳረኣና ጸኒሕና ኣብ ሞንጎ ግን ካብ ክልቲአን ጋንታታት ክልተ ተጻወትቲ ተጋጭዮም ኣዝዮም ስለ ዝተሃሰዩ ይወፁ እሞ ወየ ሰልጣኒ ድማ ካሊእ መማረፂ ስለ ዘይብሉ ንቲመቲ ናብ ሜዳ የእትዎ። ኣብዚ እዋን እቲ ዓላሚ ንቲመቲ ናብ ሜዳ ከእትዎ ከሎ እንታይ ክገብር ከም ዘለዎ መኺሩ የእትዎ እሞ ቲመቲ ግን ቅድሚ ሕጂ ተመክሮ ስለ ዘይብሉ ተደናጊፁ ንሪኦ። ኣብዚ እዋን ጆኒ ናቱ ሹም ፅሒፋ መፅያ ምህላዋ ይርኢ እሞ ኣዝዩ እንዳተሓጎሰ ከሎ ኩዕሶ ናብ እግሩ ትመፅእ። ሽዑ ቲመቲ በቲ ጄምስ ዘርአዮ ተጠቂሙ ብዝገርም መልክዑ ንናይ ክልቲኦም ጋንታታት ተፃወቲ እንዳሓለፎም ይኸይድ እሞ ኣብ መወዳእታ ኣብ ቅድሚኡ ናብ ዝነበረ ጎል የእቱ። ብዝገርም መልክዑ ቲመቲ ከመይ ጌርካ ትፃወት እምበር ናብ ምንታይ ክትእቱ ከም ዘለካ ስለ ዘይፈልጥ እታ ዘእትዋ ጎል ናብ ናይ ባዕሉ ጋንታ ብምዃና ናይ ቲመቲ ጋንታ ክልተ ብሓደ ይሰዓሩ። በዚ ምክንያት ድማ መጋጥምቶም ክሕጎሱ ከለው ቲመቲ እዚ ከይፈለጠ ናፍቲ ፀወታ ብምእታው ኣዝዩ ሓሪቑ ክዳኑ የውፅእ። ናብ ገዛ ምስ ኣተው ከዓ ጄምስን ሴንትን ወድና ከምቲ ንሕና ንውህጎ እምበር ከምቲ ንሱ ክኾኖ ዝደለ ይኮነን ዝኸውን ዘሎ ብምባል ክቋያቑ ይጅምሩ እሞ ቲመቲ ድማ ኣዝዩ ሓሪቑ ወፂኡ እንታይ ኢኹም ኮንኩም ኢሉ ይሓቶም። ንሶም ድማ እንታይ ክብልዎ ከም ዘለዎም ስለ ዘይፈልጡ ይቅርታ ድሕሪ ሕጂ ይንቋየቕን ይብልዎ እሞ ንሱ እውን ነዲሩ ስለ ዝተዛረቦም ካብ ልቡ ይጠዓስ። ንጽባሓይቱ ድማ ኣብታ ከተማ ሓደ ዓብዪ ዋዕላ ይግበር እሞ እቲ ዋዕላ ናይ እኒ ጄምስ ትካል ውፅኢታዊ ስለ ዘይኮነ ይተዓጾ ብዝብል በዝሒ ድምፂ ይኽንበት። ኣብዚ እዋን ናይ ጄምስ ሓላፊ ናብ መድረኽ ይወፅእ እሞ ሓድሽ ሒዞሞ ዝመፁ ዲዛይን ስለ ዘሎ ካልኣይ ዕድል ንኽወሃቦም ይሓትት። እዚ ሓድሽ ዲዛይን ድማ ካብ ቆፅሊ ዝተሰርሐ ክኸውን ከሎ ብዝገርም መልክዑ ነዚ ዲዛይን ዝመሃዘ ወዱ ምዃኑ ይነግሮም። ኣብዚ እዋን ግን ጄምስ ሓሪቑ ይትስእ እሞ ነዚ ቅርሳስ ዲዛይን ዝገበሮ ወዲ ሓላፊኡ ዘይኮነስ ወዱ ምዃኑ ይዛረብ። በዚ ዝጀመረ ድማ ክልቲኦም ክቋየቑ ጀሚሮም እቲ ሓቀኛ መን ምዃኑ ክፍለጥ ስለ ዘይከኣለ ሓንቲ ሰበይቲ ተሲኣ ንክልቲኦም ቆልዑ ክሓቶም እየ እሞ እቲ ሓቀኛ መሃዛይ መን ምዃኑ ክንፈልጥ ኢና ትብሎም። ኣብ መጀመርያ እዛ ሰበይቲ ነቲ ወዲ ሓላፊ
እዚ ናይ እርሳስ ዲዛይን ንኽትሰርሕ እንታይ ለዓዒሉ ካይላ ተሓቶሞ እቲ ቆልዓ ግን ዋላ ሓደ ዝፈልጦ ስለ ዘይብሉ ጥርቅም ይብል። ጄምስን ሴንትን ግን ኣብ መድረኽ ወፂኦም ብዛዕባ ኩሉ ሓቂ ይዛረቡ እሞ ወሲኾም ድማ ኣብ እግሪ ወዶም ቆፅሊ ምህላው ንኹሉ ሰብ የርእይዎ። ቲሞቲ ናብ ቅድሚት ወፂኡ ስሪኡ ሓፍ ኣቢሉ ንኹሎም ሰባት እግሩ ኸሪኦም ከሎ ኣብ እግሩ ሓንቲ ቆፅሊ ከም ዝተረፈት ንዕዘብ። እቲ ዋዕላ ተወዲኡ ናብ ገዝኦም ምስ ኣተዉ ኸኣ ኣብታ ከተማ ሓያል ንፋስ ዝሓወሰ ዝናብ ክዘንብ ይጅምር እሞ ንንጀምስ ሓያል ነጎድጓድ ምስ ሰምዑ ቲሞቲ ናብኦም ዝመፀሉ እዋን ዘኪሮም እዚ ነገር ናይ እንታይ ምልክት እዩ ብምባል ንወዶም ይሓትዎ። ንሱ ድማ ኣብ እግሩ ዝነበረ ኣቁፅልቲ ናቱ ዕድመ ምዃነንን ኣብዚ ሕጂ እዋን ድማ ሓንቲ ስለ ዝተረፈት ኣብ ቀረባ እዋን ከም ዝመውት ይነግሮም እሞ ንሶም ከዓ ንምንታይ ክሳብ ሕጂ ዘይነገርካና ብምባል ኣዝዮም ሓዚኖም ይበኽዩ። ሽዑ ቲሞቲ ኣብ መጀመርያ ቀዲመ ተዝነግረኩም ክትሻቀሉ ኢኹም እምበር ካሊእ ትገብርዎ ነገር ኣይነበረኩምን ምሳኹም ብዘሕለፍክዎ እዋን ግን ኣዝየ ሕጉስ እየ ይብሎም እሞ ወሲኹ ድማ ካብ መዕበይ ህፃናት ቆልዓ ኣምፂኦም ከዕብዩ ከም ዝኽእሉን በዚ ነገር ድማ ክፈርሑ ከም ዘይብሎም ይነግሮም። ኣብዚ እዋን ሰለስቲኦም ተሓቋቒፎም ክሰዓዓሙ ይጅምሩ እሞ ብዝገርም መልክዑ ግን ቲሞቲ ካብ ሕቑፎም መሊቑ ይስወሮም። እንጀምስ ድማ ኣዝዮም ሰንቢዶም ናብቲ ቅድሚ ሕጂ ሳንዱቕ ዝቐበሩሉ ቦታ ይኸዱ እሞ እታ ሳንዱቕ ቦታ ተቐቢራ ይረኽብዋ። ነታ ሳንዱቕ ከፊቶም ክሪእዋ ከለዉ ድማ ኣብ ውሽጢ ሳንዱቕ ቲሞቲ ዝፀሓፎ ደብዳቤ ይረኽቡ እሞ ኩለን ኣብ እግሩ ዝነበረ ኣቁፅልቲ ንዝፈትዎም ሰባት ከም ዝሃበንን እታ ናይ መጠረሽታ ድማ ንዕኦም ከም ዝሃቦም ይነግሮም። ብድሕሪኡ ናይ ፊልምና ትርኢት ተቐይሩ ድሕሪ ዝተወሰነ መዓልታት ጄምስን ሴንትን ናብ ሓደ መዕበይ ህፃውንቲ ይኸዱ እሞ ህፃን ከዕብዩ ከም ዝደልዩ ይምዝገቡ። ብድሕሪኡ ድሕሪ ዝተወሰነ መዓልቲ ናይቲ መዕበይ ህፃናት ሓለፍቲ ሚሊ ዝተባሃለት ቆልዓ ሒዞም ናብ እንዳ ጄምስ ይመፁ እሞ ምስዞም ሓደሽቲ ስድራ ይረኽብዋ። ኣብ ናይ ፊልምና ናይ መጠረሽታ ትርኢት ድማ ጄምስን ሴንትን ካብ መዕበይ ህፃናት ቆልዓ ኣምፂኦም ንኸይዕብዩ ከም ሓቀኛ ውላድና ይኾነልናን ኢሎም ዝፈርሕዎ ዝነበሩ ሳላ ቲሞቲ ሓሳቦም ቀይሮም ንሚሊ ከም ጓሎም ሪኦም ንኸዕብይዋ እንዳተቐበልዋ ርኢና ፊልምና ትውዳእ። ፍትዋት ተኸታተልቲ ፊልምና እዛ ፊልም ከመይ ሪኢኹማ? እንተፈቲኹማ ላይክ፣ ሼር፣ ሳብስክራይብ ምባል ከይትርስዑ። ኣብ ቀጻሊ ብኻሊእ ፊልም ክሳብ ንራኸብ ሰናይ ኩኑለይ።